ውላድ ዝኣክል ሓቢእኻለይ ምጸናሕካ፣ ኣባኻ ዝነበረኒ እምነት። ሄለይ፣ ኩሉ ነገር እኮ ይርድኣኒ እዩ። ኣነ ካብ ጌጋይ ተማሂረን ተጣዒሰን እየ። ድሕሪ ሕጂ ኸኣ ፍጹም፣ ፍጹም ካባኺ ድሓብኦ ነገር ኣይክህሉን እዩ። ዶብ ዘይብሉ እምነት ነይርኒ ኣብ ልዕሌኻ። ትሜለይ፣ ኩሉ ይርድኣኒ እዩ። ማዕረ ክንደይ ንልብኺ ኣጉህየ ኣለኹ ጽቡቕ ገይረ እየ ዝፈልጥ። በጃኺ፣ በጃኺ እስኺ ግን ምሕረት ጥራይ ግበርለይ። ምሕረት ግበርለይ? ምሕረት ግበርለይ? ዋእ፣ ኣታ ትፈልጥ ዲኻ? ቤተክርስትያን ቃል ኪዳን ክንኣስር ኢልና ከም ዘይንኣቱ ትፈልጥ ዶ? በጃኺ ርድኣኒ እዩ ኩሉ ነገር። በጃኺ፣ ኩሉ ናይ ሕሉፈይ ጌጋታት እናመጸ ከም ዘሳቕየኒ ትግበሪ። ኩሉ ብሕሉፈይ ዝገበርክዎ፣ ብሕጂ ዝመጽእ ክሳራታት ኣብ ርእሰይ ዳመጸ ክናወጸኒ ትግበሪ። ኣነ ምሳኺ ብሓዳር ብፍቕሪ ክንነብር ቃል ኣትየልኪ እየ። ዘይኮንካ። ኣይኮንካን እኮ ኣሮን። ኣቲ ሜለይ፣ በጃኺ፣ ዝተጎድአ ልብኺ ክድብስ ካልኣይ ዕድል ሃብኒ። ኣነ ኣፍቅረኪ እየ። ድሕሪ ሕጂ ኸኣ ከምዚ ዓይነት ጌጋ ንኸይፍጽም ቃል ኩንኒ እብለኪ ኣለኹ። ግደፈኒ። ቅድሚ ሕጂ እውን ከምኡ እንዳበልካ ኢኻ ትዛረብ ነይርካ። ሄሎ፣ ኣነ ይቕረ ግበርለይ ኢለኪ ኣለኹ። ካብ ሕጂ ንኔው ግን ድመሰለኪ ክትገብሪ ትኽእሊ ኢኺ። እቲ ውሳነ ናትኪ እዩ።